ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን፣ እሱ የሳኣን። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንጫወት፣ ክንመሃር፣ ክንዘናጋዕ ኩሉ ሙላ ቦታና ተረኺና መፂና ኣለና። ቅድሚ ቪድዮና ምጅማርና ግን ነዚ ቻነል ዝሓደስ ኮንኩም ሰባት ሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ኩሉ ሻዕ ሰብስክራይብ ግበሩ ክብለኩም ደኺመ። ብምቕፃል ነዛ ቪድዮ እዚኣ ድማ ላይክ ምግባር ይንረስዕ፣ ሼር እውን ከምኡ ማለት እዩ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት ሰናይ ምክትታል። እስተው ድማ እንታይ ይብለና ኣሎ? ገዛና ቀብሪ ክኸዱ ከለዉ። እሺ። ወይ ወይ ካሕሳይ ብእውነት ጨደዕ ዘይሞት ሰብኣይ ሞይቱ። ወይ ኣነ ወይ ኣነ ወይ ኣነ ወይ ኣነ ካሕሳይ። ኣንቲ እንታይ ኮይኑ ዘይሞት ሰብኣይ ከ? መን ደኣ ክሞተሉ ደሊኺ? ኪዲ እማ ናትኪ ገሪ ሲልኪ። በቃ ንዕቲ ንዕረ። ኣይ ካሕሳይ ዓርኪ። ክሞት ዘይግብኦ ሰብኣይ እዩ እኮ ሞይቱ። በቃ ክሳብ ልጆም ካሕሳይ ዓሪፎም እዮም ደንጊኹ እዮም ከይዶም ገዲፎም ክብል እያ። ኣንተ ንበል እንዶ። ንኺድ እሱ ንዕናይ በል፣ ንዕናይ፣ ንዕናይ ቀልጥፊ። ኣቲ እንታይ ዝበሃል ረሲዐ። ኣቲ ተለበል እንዶ፣ ሕዚ ኸ እንዳይቀሪኩ። እሺ፣ ሕራይ ቢለ። ተለበል እንዶ። ኣንተ እንታይ እዩ ዝገረሩ ኢና ሰይቲ ሕቶ ሃዘ ይውዳእ። ኣይ፣ ኣይ ካሕሳይ። ክንዳ ቀስ ውፅእ። ውፅእ ቃ ወዲ፣ ወዲ። በቃ፣ በቃ። በይ፣ በይ። ጽቡቕ። ሓሚሙ ነይሩ፣ ዋይ መዓረይ። ወይ ኣነ። ንዕና ይዘርበኒ። እታ ጫማ ስትቕይር ኣላ፣ እታ ጫማ። ዋ። ኣቲ ኸይድ እንዳ መቐየር ኧረ ትመጺ። ተኻ። ዋ። ኩን ደሞ እዚኣ ባዕላ ትፈልጥ? ቀብሪ እኮ እዩ። መርዓ ኮነ ማማዋይ። ኢኹም ምጻ። ንዕና። ኣይ፣ እንታይ ትሕጸብ? ኣቲ በይዛ ከም በታ ውትፍ ውትፍ ትብል ናብቲ ውሻጠ። በለ ኸይደ፣ ኣነ ኸይደ። A few moments later. እኛ ብሓደ ዕዳጋ ንኸድና ጽባሕ በልያ፣ በቃ። ደንጉየ ዶ ንዕና ይበሉ። እንታይ ደንጉየ ደኣ? ኣየር እኮ መጺኣ ኣነ ደኣ። በጺሕክኒ። ማማዋይ ማለት ብዝናትኽን ዓይነት ብዚ ከምዚ የባህላኽን ኣብ ምብጻሕ ዕለት በጻሒት መስላይ። ምብጻሕ ምጸጽሐሲ ሽዑ ለስ ኢኽን ገና። ዲኑ ትክልማ ኢኻ? ዲኑ ዶ? እወ። እወ፣ ንከላለም ኢና። ያ ማራ ኬፍ ኣለዋ። ያ፣ ብጣዕሚ ማራ ኬፍ ኣለዋ። ኣደይ ትሞት። ወስኽኒ ቻት። ወዲ። ወስኸኒ፣ ወስኸኒ፣ ሚሊ ባዕልኻ ሓግዘኒ፣ ችግር የብሉ። ሓግዘካ ኣነ? እወ፣ ሓግዘኒ፣ ታማም። ኣነ ምሽ ኣለማሚደካ። ትግርኛ ከላምደካ? እወ፣ ንእሽተይ ሓግዘኒ፣ ኣነ ከምዚ ዘለማመድካ። ትግርኛ ከለማምደካ? እንታይ ድዩ ይዛረብ ኣሎ? ቀደማይ። እንታይ ትብላ መሲልካ ክትረኽባ ከለኻ? እሺ። ዲና፣ ዲና ዓይነይ፣ ኣነ ብልቢ እየ ዝፈትወኪ። እሺ፣ ዲና ዓይነይ፣ ኣነ ብልቢ እየ ዝፈትወኪ። እወ፣ ናይ መጻኢ፣ በዓልቲ ቤተይ ክትኮኒ ኸኣ፣ በቃ፣ ለይትን ቀትርን እየ ዝምነ፣ ለይትን ቀትርን እየ ከይደቀስኩ ብዛዕባ እዚ ክሓስብ ድቃስ ስኢነ ዘለኹ። ሕጂስ ዝመር፣ እንታይ ዓይነት ትግርኛ ኢኻ እማ ቀይርካዮ? ኣነ ሰማዕ ደኣ ኹንኩ ይክእል። እንታይ ኢልካ? ትግርኛ ሲ ናይ ኣስመራ ግበረለይ ኢለካ ኣሎ። እሱ ናይ ትግራይ እዩ፣ እቲ ኸኣ ናይ ኣስመራ። ስለስ ናይ ኣስመራ ናይ ኤርትራ ጌርካ ንገረኒ። ኣነ ለሃሙ ዋይ። እየ ክብል እባ። ቀይሮ እባ። ሃምዚ ናይ ካባ ጎሮ፣ ሃምዚ ሹቕ ካልማ እባ ምስሎ። እና ሹቕ። እዎ፣ እሞ እቲ ናይ ሕማመይ ገለ በለ ገለ ምሽ ኣለኪ ተረድእ ዶ፣ ንስኺ ክነግረኪ በቃ ከምዚኣ ጀበና ፋሕ ኢልኪ ከይስበርኒ ገለ ማራ እየ ኣነ ዝከናኸነኪ። ንስኽስ መወዳእታ የብልክን በቃ። ንስኽስ ናይ ልበይ ኢኺ በቃ። ኣብ ውሽጢ ልበይሲ በቃ እንድዒ ገለ ተኽሊ ሰሪትክለኺ በቃ። እንደ ኣነስ ክቆጻጸሮ ኣይኮልኩን፣ ኣይከኣልኩን ስምዒተይ። በቃ ገለ ግበሪ፣ ኣረ በቃ ንዕተረድእኒ ናይ ሕማመይ ኣረ በቃ። ገለ ኣነ ብቴሳ እንዳኸለኪ። ኣሕዋት፣ እዚ ቪድዮ ምርአናዮ እዩ። ከምዚኦም ኣብ ላይቭ ጅንጀና ገለ ምሂሩ ሰይድዎ ሲ ናብ ዲና ከይዱ እንታይ ከም ለለ ንረእዮ። ኣኽክል እንታይ እንታይ ከም ተለማመዱ ክትፈልጢ ዲኺ? ሓዝኒ። ከይምልጠክ ስምዒ። ንዓኺ ክብል እየ ተለማሚደ። ናይ ሕማመይ ኣፖስተሊ። ኣፖስተሊ። ቤላ፣ ቤላ። ኣነ ክንታይ ደይ ተለማሚደ? ሓዘኒ። ሒዘኪ ኣለኹ፣ ስለ ደይ። ደሓና ዲኻ ወድና፣ ወዲ፣ ወዲ። ደሓና ዲኻ ወድነይ? እወ፣ ደሓና ዲኻ ወድነይ? ኣማን። ወድነይ። ሰላም። ኣምላኽ ይመስገን። ኣምላኽ ይመስገን። ደይ ትሞት። ኣንቲ እንታይ ደኣ ኢሉ? ዋይ። ደይ ትሞት ከይትብል? ኣንኸ። እሺ፣ እዚ ድማ እንታይ ኢሉና ኣሎ? ሰበይትኻን ኤክስኻን ክራኸባ ዘሎ ሙድ። እሺ። ፍረ ገጻስ ኣይተቐየረን። ከቢድ። ማሪ እንታይ ደኣ ኣሪኪ? ወይ፣ ኣነ ግን ብመጠኑ። ግን እቲ ገጽክስ ተዘካሪ እዩ ዘሎ። ከመይ ጌርካ ትርስዐኒ? እንታይ ዓይነት ንብረት ደይ ገዲፈልኪ ከይዳ? እንታይ ንብረት ገዲፋትልኪ ከይዳ? ሓደ ንብረት። ብጣዕሚ ኣገዳሲ ንብረት ገዲፋትለይ ነይራ። ንዓኻ ስኻ ንብረት ዝሓወይ። ኣተሓዛ ንብረትኪ ግን ኣይፈተኽዎን። ጠዋዕ ኢሉ ጸኒሕኒ። ብነብሲ ኣራጊ ሂብክኒ መዓረይ። ድሓር ከኣ እዚ እኮ ኣነ ኮይነ ሰከንድ ሃንድ እኮ ሂብክኒ። ግን ቅርሲ እዩ፣ ከምኡ ኣይተሓዝን። ዋ፣ ሕጂ ድሓን ኣገዳሲ ኮይኑ ምለስላ እንዶ፣ ትምለሰልኪ። ደስ እናበለኒ። ኣይትሕሰብዮ፣ ውሁብ ውሁብ እዩ። ምለስላ። ኣይ ዚፈይ። ሲፎ እኮ ጽቡቕ ከም ትኸሻሽኒ እዩ ነጊሩኒ። ሓቁ ድዩ? ተሓሰብክዮ ኢኸ። ውሕልነት እኮ ውርሻ እዩ። ኮፍ በሊ። ኣይ፣ ደሓን፣ እንዳኸድኩ እየ። ክሓተኩም ዶ መዓረይ? ተመርዒኹ ዶ ኸ? ቆልዑ ገለ ወሊድኩ ዶ? ኖ፣ ኣይተመርዓኹን። ሕጂ ግን ከምኡ ሓስብ ኣለኹ። ጥቅው ድበላ ንሓዳር ዝኸውን ባድለ ኢለ። ወላ ሓዳር ዝፈትን። ሰብኣይ ሎምስ ተረካቢ ኣይኮነን። ያ፣ ምስ ሓዳሩ ከብዶም ኣሎ መስለኒ። ሲፋ ሓወይ እሞ ሕጂ ረኣዮ። ዓቢሩ፣ ሓመድ መሲሉ። ቅንጹብ ክኸውን፣ ነብሲ ከይደረበ ንክነብር ስለ ዝገበርክዎ እየ። ሓቂ ከኣ ዝተመጣጠነ መግቢ፣ ስፖርት፣ ገለ። ሓቂ ድዩ? ሓዳር በርቲዕዎ ከይከውን። ኣይ፣ ሓዳር ደሓን እዩ። ኣይረድእ ኣይጎድእ። ሓዳርና? ኖ፣ ብሓፈሻ ሓዳር። ሓፈሻዊ። ሓቅኻ፣ ሓቅኻ። ማነ ክገድፈኩም። ዚፈይ፣ ኣነ ገዛ ኣለኹ። ቁሪ ከይትወስድ ከኣ ተጠንቂቕካ ኪድ፣ ሓራይ ዶ? እሺ፣ ሓራይ። ሓራይ። ኣሕዋት ብጣዕሚ ንሕዝን ማለት፣ ኣሕና ወዳ ተም ንብረት እየን ንቀባላና ማለት እኮ እዩ። ናብቲ ዝሰዶ፣ እዚ ንብረት ሰዲደልኪ ኣለኹ ሲ ሓሪፍ ጌርኪ ተኸናኸንዮ ገለ። ኣይ፣ ኣርጊኡ እዩ፣ ኣርጊኡ ይኽብል። ሓደ ከዓ ብጅዋ ሲ፣ ብጅዋ ኣብቲ መሰንጀር ኩሉ እንደ ተጸሊሉ ዘሎ ክርእየኩም ከዓ ስሕቁ። እንታይ ኢልንስ፣ ሓገዝ ደዊሉለይ፣ ደዊሉለስ፣ ጓ እንታይ ነይሩ ኢለ ከዓ ኣብ ስራሕ ኣለኹ። እሺ። መን ክብል ኢለዮ። ሓገዝ ደልየ ነይረ መዓረ ኢልኒ። ኣብዚኣ ማለት እዩ። እሺ። ሕጂ ኣነ ከዓ ክሕግዘካ ደሊኻ መዓረ። እንታይ ክሕግዘካ ደሊኻ መዓረ ኢለዮ። ጽሒፍለይ ሽዑ፣ ዝሕገዝ ደኣ መሊእሙኒ ግዜ ምስ ረኸብኪ ደውልለይ ፕሊስ ኢልኒ። ሕራይ ኢለ ከዓ፣ ሕጂ ከዓ ሓገዝ ኣይኮንኩን ብዛዕባ ዶና እዩ ኢልኒ። ብዱል እየ ንፍቕሪ ኢለ ስድራይን ነብሰይን ረሲዐ ዝተጠለምኩ ዝተዘመትኩ እየ ኢልኒ። እሺ። እሞ እንታይ ክሕግዘካ ሓወይ መዓረይ ኢለ ከዓ። ካብ ሰብ ርሒቐ የሐንቂቐ ትግርኛ ምሂረ ከም ዘየዕበኽዋ ጥንጥን ኣቢላትኒ ሞይታ ኣብ ጥራይ ጎልጎል ኢልኒ። ሞይታ? እንታይ ትጽበዩ ሕጂ እታ ዝሞተት? ጓል። ገለ ሓንቲ ኣዳንጊጻ ጓለይ። እንታይ ትጽበዩ እታ ዝሞተት? ካማ፣ ንዕና መኪና፣ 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 መኪና እተው፣ ክንከይድ ኢና። ኣብኡ ጽንሒ። ጽንሑ፣ እታ ሪኢኹማ ዶ? ኸልቢ ድዩ? ድሙ ኣይኮነትን እዚኣ። ብስነ ስርዓት፣ ቀሰይ፣ ኖ፣ ቀሰይ ኢልኪ። ኸልቢ። ቀሰይ ኢልኪ ክትጎርሲ ሕራይ ዶ? ቀሰይ ኢልኪ። ሓነፍነፍ ምባል ግደፊ። እዚኣ ኮይና ጸኒሓታ ዝሞተት፣ ኣነ ኸኣ ብስሓቕ ሞይተ። ኣጆኻ እሞ ጽንዓት ሃብካ መዓረይ። ስታካሽ ኣጆኻ። ስሓቕ። ጎሪብኒ። ሰበይትኻ ናይ ብሓቂ ዝሞተትካ ሰበይቲ መሲሉኒ መሲሉኒ። እምበር ከልቢ ዶ መሲሉኒ? ዋይ ጉድ። ኣሕዋት፣ ቪድዮ ምረኽሞ እዩ። ኣነ ኸስ፣ ጠንጢናትኒ ሞይታ ገለ ተበለስ፣ ኣፍቃሪቱ ዶ ሞይታ፣ ዓርኩ ዶ ሞይታ ገለ ኢለን ሓሰብኩ። ኸልቢ፣ ዓብዩ ልሕበያ ኸልቢ ሞይታስ፣ ሞኒካ መፂኡ ጸርጸር ይብላ ኣሎ። እሶ እዚ ድማ እንታይ ይብለና ኣሎ? ብሃይማኖት ዝፈላለዩ ሰባት ሓዳር ክሓስቡ የብሎምን። እሺ። ብትክክል ሃይማኖት ይፈልጥ ድዩ ኮይኑ እንተልክኒ፣ እወ። ባይ ዘ ወይ ብሃይማኖት ዝፈላለዩ ሰባት በጭራሽ ተለይ ሓስብዎ ሓዳር። ገና ካብ እንትን ኢኻ ገና ኣብዚ ቆልዓ ስመ መዋጻጻ ኢኻ ትበኣስ። እዚ እኔም በሃይማኖት አንቺም በሃይማኖቴ መኖር እንችላለን አይጠበንም ቤት ሳክት እዩ። ሃይማኖት ምሕደግዮ፣ ንሓሳብ ፍልልይ ምሕደግዮ። እዞም ዝደርፍሱ ብጣዕሚ ለቐንቐኑ ቦታ ትግራዋይ ብምዃኑ ሰብ ኣሳዲዶም እዮም። ስለዚ እስኺ ብሃይማኖተይ ኣነ ብሃይማኖት ኣብ ሓደ ገዛ ንነብር፣ ኣብ ሓደ ገዛ ምንባር ይኾነ፣ ኣብ ሓደ ከባቢ ከይነብር እኳስ ገይሮሞ እዮም ሰብ። ስለዚ ሰብ ብሃይማኖት እንድሕር ተፈላልዩ፣ ዋላ መጽሓፍ ቅዱስ ከምኡ እዩ ልብል፣ ብሃይማኖት ፍልልይ ለለዎም ሰባት ካብ መጀመርያ ክተኣታተው የብሎም እዩ ልብል። ኣጋድሓረ ግን ላብ ሓዳር ላብ ኪዳን ምስ መጹ፣ ድሕሪኡ ናይ ሃይማኖት ፍልልይ እንድሕር ኣጋጢምዎም ሀመይ ይኣልይዎ ልብል ጳውሎስ ዝጸሓፎ እኒኦ፣ እሱ ምርኣይ ይከኣል እዩ። ካብ መጀመርታ ግን ግልጽ ዝኾነ ናይ ሃይማኖት ፍልልይ፣ ንጹር ዝኾነ ና ኣስተምህሮ ፍልልይ ዘለዎም ሰባት ግን ሀመይ ገይሮም እዮም እቲ ቆልዓ ከዕብይዎ ማለት። ስለዚ እስኺ ዝኾነ ሙስሊም ተእቲኺ ንኣብነት ገና እዚ ቆልዓ ስም ክተውፅእ ተለኺ እስኺ ምናልባት ናብ መጽሓፍ ቅዱስ ስም ደስ ክብለኪ ይኽእል። ዝኾነ እግዚኣብሔር መፂለይ ወይ ጎብኒኒ ገዛይ ጎብኒለይ ምናምን ዓይነት ትርጉም ዘለዎም ስማት ትደሊ ትኽእሊ ካብ መጽሓፍ ቅዱስ። እሱ ለለ ጣሄር ክብሎ እየ ክብለኪ እዩ። ገና ኣብኡ እዩ ዝጅመር እዚ ባእሲ። ስለዚ ናይ ሃይማኖት ፍልልይ ኣቕሊልካ ልረአ ኣይኮነይ። ናይ ሃይማኖት ፍልልይ ኣቕሊሎም ሪኦም ሰባት ሓዳር ልጅምሩ ግን ልምንታይ ይመስለኪ? እዚ ሃይማኖት ክነብርዎ ለ ይደልዩ ካብ መጀመርታ። መቸም ክልተ ልተቃረነ ሃይማኖት ክትነብሮ ትምኩር ተለኻ ብዲሲፕሊን ኣብ ሓደ ገዛ ኣይሙቺ። ኣይ በቃ ክልቴና ኣይነንወሮ ኢልና ንኽድ ተለይ ኮይኑ በስተቀር ማለት እዩ። እሱ ለለ ኣየዋፅእ። ወለዶ ተሃንፅሉ መገዲ እግዚኣብሔራዊ ኣስተምህሮ። እሺ ኣሕዋት፣ እዛ ቪድዮ ከም ዝረኣናያ እያ፣ ማለት ናዚ ሓውን ሓሳብ ኣነ ይድግፎ እየ። ማለት ሲ ክልተ ብሃይማኖቶም ዝተፈላለዩ ብሓደ ተመሪዖም ክነብሩ ገለስ ከቢድ እዩ። ማለት ንዕኦም እሞ ችግር የብሉ፣ ይፋተዩ ይፋቀሩ እዮም ንበሎም። ነቲ ልመፅእ ቆልዓ ነቲ ልውለድ ውላድ ሲ መንጓ መንጎ ኢሉ ኮይኑ ክዓቢ። ኣይናፍቲ ኣይናፍቲ ናብ መን እዩ ክኸድሶ? ወይ ሳልሳይ ሃይማኖት ስለለ ክሕዝ ተኮይኑ ካሊእ ጉዳይ። ብቻ ኣነ ምስኡ ይድግፎ እየ። ካሊእ ሓሳብ ተሃልዩኩም ግን ኣብ ኮመንት ጸሓፉልና። እንታይ እዩ ዝበሃል ዘሎ እስከ? እዛ ፊልም ክተብክየካ ሓሳዊ እንታይ ትፈልጥ ስኻ? ኣታ መን እዩ ከምኡ ኢሉ? ኣታ እቲ ደብሽ ዓርክና እንዲ። ዋዕ፣ ኣታ በል እዚ ይብሉ ኣለዉ ኢሉ እምበር እንታይ እንግሊሽ ይፈልጥ ኮይኑ። ይገርመካ እዩ ቃጭ ዓርከይ። How old are you ተባሂሉ እግዚኣብሔር ይመስገን ዝብል ሰብስ ኣብክያትኒ ዶ ኣንቢዓትኒ ይብል ይኣኽ። ኣታ እዚ ጥዕና የብሉን፣ ንገሊኦም ኣብክያትኒ ዶ ኣልቂሳትኒ ክብሉ ርእይዎም እዩ ዝበኪ ዘሎ። ናይ ሓበሻ ነገር ዶ ጠፊእካ? ምስ ሓበረኒ እዮም ዝሓብሩ። ኣታ ኣነ እሞ ርእየየ እየ፣ ዋላ ሓንቲ በቃ ኣየንብዓትን። እዚ ስደት ደኣ ንብዓተይ ወዲእዎ ኮይኑ ንቕጽ ኢለስ። ጃማ፣ ፋጭ ዓርከይ። ከመይ ኣለኹም ኣታ? ኣታ ፋጭ ዓርከይ፣ ኣብታ ናይ ሰለስቴና ጉሩብ እንዲና ዳ ንጽሕፍ ዘለና። ብሓቂ በል፣ ኣታ ሰሚዕና ማለት ድዩ? ኣቱም ወያላት፣ ጽንዑ ወሪሕኩም እዩ። እሺ፣ እዚ ድማ እንታይ ኢሉና ኣሎ? ዓለም ለኻዊ ሕቶ። እሺ። ሓደ ዓለም ለኻዊ ሕቶ እየ ክሓተካ። ኣዝዩ ፍሉጥ ስነ ጥበበኛ እዩ። እሺ። ፍሉጥ ብደረጃ ዓለም ስነ ጥበበኛ እዩ። እሱ ዝገብሮ ምንቅስቓስ ፍሉይ እዩ። ፍሉይ ስለ ዝኾነ ኸዓ ኣብ ሓደ ኣጋጣሚ ነቲ እሱ ዝገብሮ ምንቅስቓስ ክትደግሙ ትኽእሉ ዶ ተባሂሉ ሓደ ውድድር ተኻይዱ። ንሱ ንባዕሉ ኸዓ ኣብቲ ውድድር ተሳቲፉ። ሳልሳይ ወፂኡ፣ ክልተ ቀዲሞሞ። ቻርሊ ቻፕሊን። ብኸመይ ደኣ ኣበይ ረኺብካያ እካ ዝያዳ? ከመይ? ስነ ጥበባዊ ተኾንካ፣ ናይ ስነ ጥበባውያን ከተጽንዕ ግዴታ እዩ፣ ሕጊ እዩ። ቻርሊ ኣቱም ሰባት ኣነ ይነገርኩዎ ናይ ብልቢ እየ ዝብለኩም ዘለኹ፣ ባዕሉ እዩ ቀልጢፉ መሊስዋ። ዋላ ናይ ቻርሊ ቻፕሊን ተወሳኺት ጥዕምቲ ነገር ክነግረኩም፣ በዚ ኣጋጣሚ ዝፈትዎም ኣብ መላእ ዓለም ዝርከቡ ኤርትራውያን ኣሕዋት፣ ብፍላይ ድማ ደገፍተይ። ቻርሊ ቻፕሊን ጃስት ፈልጦ እቲ ናቱ ባዮግራፊ ብምሉኡ። ደስ ትብለኒ ናይ ቻርሊ እንታይ ኣላ ሓንቲ፣ ኣብ ህይወተይሲ እቲ ብጣዕሚ ደፍቅሮ ወይ ከዓ ዝፈትዎ ዓርከይሲ መስትያተይ እዩ። ምኽንያቱ ኣነ ክበኪ ከለኹስ ኣይስሕቀንን እዩ ድብል። ቻርሊ ቀረባን ደፍቅሮን ዓርከይሲ መስትያት ናተይ እዩ። ምኽንያቱስ ኣነ ክስሕቅ ከለኹስ፣ ኣነ ክበኪ ከለኹስ ኣይስሕቅን እዩ። ክስሕቅ ከሎ ይስሕቆ፣ ክበኪ ከሎ ይበኽዮ። በቃ እሱ እዩ። ንቻርሊ እንታይ ድምስለካ፣ ዝኾነ ይኹን ክዋሳእ ከሎ፣ ዋላ ናይ ብሓቂ ኣጋጢሞ፣ ሓደጋ ኣጋጢሞ እንዳነበዐ ከሎ ሰብ ግን ዝስሕቅ እዩ። ስለምንታይ? ናይ ውሽጡ ይፈልጠሉን እዩ። መስትያት ግን እታ ናይ ውሽጥኻ ስለ ድህበካ፣ ሳይኮሎጂካሊ እታ ናይ ውሽጥኻ ስለ ድህበካስ፣ ቻርሊ ክስሕቅ ከሎ መስትያት ይስሕቅ እዩ። ቻርለስ ክበኪ ከሎ ግን ብፍጹም ተኣምር እቲ መስትያት ኣይስሕቅን እዩ። ጽብቕቲ ኣበሃህላ ኢኻ። ሎማዓንቲ ብዙሕ ኣበሃህላ ኔርካ ኣለኻ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዝረኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።